ኣብ ሆላንድ ዕቑባ ክትሓቱ እንተደሊኹም መጀመርያ ናብ ሓደ መመልከቲ ማእኸል ትኸዱ። መን ምዃንኩም ንምፍላጥ ፖሊስ ብዛዕባኹም ዝያዳ ክፈልጥ ይደሊ። ኣሰራጻብዕትኩም ትህቡ። ወረቓቕትኩም፣ ሰነዳትኩም፣ ሻንጣታትኩምን ክምርመሩ ተፍቅዱሎም። ግን ምሳኹም ዘሎ እዚ ጥራይ ኣይኮነን። ፖሊስ ብተወሳኺ ስልክኹምን ካልኦት መሳርሒታትኩምን ከም ታብሌት ወይ ላፕቶፕ ክምርምር ይደሊ። እዞም መሳርሒታት እዚኦም ብዛዕባኹምን ጉዕዞኹምን ከምኡ'ውን ብዛዕባ እቲ ዝሃደምኩምሉ ምኽንያት ሓበሬታ ክህቡ ይኽእሉ እዮም። ኣብ ሆላንድ ክትምዝገቡ ከለኹም ስልክኹም ከተርእዩ ክትሕተቱ ትኽእሉ ኢኹም። ስልክኹም ትኸፍቱ፣ ምናልባት ናይ ቋንቋ መማረፂታት ትቕይሩ። መብዛሕትኡ ግዜ ኣብ መወዳእታ ናይታ መዓልቲ ስልክኹም መሊስኩም ትርከቡ። ሓደ ግዜ ግን ኣቓልቦ ዝስሕብ ነገር ይርከብ እዩ። ስልክኹም ከተረክቡ ክትሕተቱ ኢኹም። ምእንቲ ኩሉ ሓበሬታ ክቕዳሕ ፖሊስ ነዛ ሓበሬታ ክምርምሮ እዩ። መብዛሕትኡ ግዜ ሓደ መዓልቲ ይወስድ። ድሕሪኡ ስልክኹም ትርከቡ። እቲ ስልኪ ናይ ባዕልኹም ኮይኑ ይተርፍ። ፖሊስ ዝኾነ ይኹን ሓበሬታ ክድምስስ ወይ ክውስኽ ኣይፍቀደሉን እዩ። ንስኹም ነቲ ሕጊ ክትክተሉ ኣለኩም። ፖሊስ እውን ከምኡ። ሓበሬታኹም ንነዊሕ ግዜ ዘይክዕቀብ ወይ ልክዕ ከምኡ ዘይክካፈል ይኽእል። እዚ ምስ መበቆል ሃገርኩም ክካፈል ኣይክእልን ማለት እዩ። ኩሉ ብዝርርብ ይምርመር፣ ካብኡ ድማ መብርሂ ክትህቡ ትኽእሉ ኢኹም። ድሕሪ ስልክኹም ብፖሊስ ምስ ተመረመረ እቲ ናይ ዕቑባ ሕቶታትኩም ብቤት ጽሕፈት ኢሚግሬሽን ናይ ኔዘርላንድ ኢኤንዴይ ይምርመር። ኩዋ ማእከላይ ትካል ምቕባል ሓተት ዕቑባ መሕደሪ ቦታ ከም እትረኽቡ የረጋግጽ። ሓደ ነገር ሙሉእ ብሙሉእ እንተዘይተረዲእኩም ኩሉ ግዜ ሕቶታትኩም ክትሓቱ ትኽእሉ ኢኹም። ንፖሊስ ንናይ ቤት ምኽሪ ስደተኛታት ሆላንድ ፍሉኽት ሊምቨርክ ኣብ ውሽጢ ሆላንድ ወይ ድማ ንጠበቓ ዕቑባ